ኣደይ ኣጆኺ። ሰማዕትና፣ ጀነራል ፊሊጶስ ወልደዮሃንስ፣ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ፣ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮሞዳን ዑስማን ኣውልያይ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ሓለቓ ስታፍ እዚ ሓይሊ ባሕሪ ኤርትራ ኮሎኔል መላከ ተስፋማርያም ዝርከቦም ላዕለዎት ሓለፍቲ መንግስትን ሓለፍቲ ሓይልታት ምክልኻልን ስነ ጥበበኛታትን ኣፍቀርቲ ስነ ጥበብን ዝተረኽብሉ ኣብ ኣዳራሽ ጉጅለ ባህሊ ዋልታ ኣብ ደንጎሎ ማለት እዩ፣ ብዕለት 24 ወርሒ 12 2023 ኣብዚ ኣዳራሽ እዚ ድሙቕ ዝኾነ ስነ ጥበባዊ ምርኢት ተኻይዱ። እዚ ውድድር እዚ ስነ ጥበባዊ ውድድራት ሓይልታት ምክልኻል ኤርትራ ንሽልማት ኣዋርድ 2023 ኮይና ዝተዓወተት። እዚ ውድድር እዚ ኣብ ሙዚቃ፣ ድራማ፣ ትልሂት ብደረጃ ኣሃዱ መን ብልጽቲ ኮይና ተዓወተት፣ ከምኡውን ብውልቂ ማለት እዩ ዘጠቓለለ እዩ ነይሩ። ስለዚ ዝኸበርኩም ሰማዕትና፣ ተሓጋጋዚ መኮነን ጎስጓስን ሓበሬታን ሚኒስትሪ ምክልኻል ሜጀር ፍስሃየ ተኽላይ ቀይ ሽብር ነቲ መደብ ኣመልኪቱ ቃል ኣወሃሃዲት ሽማግለ ኣቕሪቡ ነይሩ። ናብኡ ከሰጋግረኩም እየ። ዝኸበርካ ጀነራል ፊሊጶስ ወልደዮሃንስ፣ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ፣ ዝኸበርኩም ላዕለዎት ኣዘዝትን ሓለፍቲ መንግስትን፣ ዝኸበርኩም ዕዱማት ኣጋይሽ ተወዳደርትን፣ እንቋዕ ደሓን መጻኹም። ወዲ ሰብ ኣብ መስርሕ ጉዕዝኡ ብደፋእታዊ ለውጢ ዘማዕበሎ ረቂቕ ድንቂ ርኽበት ሓደ ባህልን ባህላውን ክብርታትን እዩ። ንዘመናት እናተሰጋገረ ከም ባህላዊ ውርሻትና ኣብ ምዕቃብ ክብርታትና፣ ከምኡ እውን ህይወትና ኣብ ምቕያርን ምምዕባልን ዝተጻወቶ ተራ ኣቃሊልካ ዝረአ ኣይኮነን። ባህሊ ከም ደቂ ሰባት ረዚን ሚዛን ካብ ዝህበና ሓደ መሰረታዊ ረቋሒ እዩ። ባህሊ ኣብ ታሪኽ ሕብረተሰብ፣ ኣብ ምህናጽ ሃገር፣ ሃገራውነትን ከም መግለጺ ፍሉይነት ህዝብታት፣ ምዕባሌ ድሕረት፣ ከም መግለጽን መለክዕን ሓያል ክብራን ሓድነታን ዝዓቀበት ሃገር፣ ብኣንጻሩ ከም ዝደኸመት ዝተሃመሸት ሃገራዊ ክብራታ ሓድነታን ኣሕሊፋ ትህብ ሃገር ብምዃን ንልዕሊ ፍርቂ ዘመን ኣቑጺሩ ይርከብ። ሎሚ ሎሚ እሞ ኸኣ ኣብዛ ምዕብልቲ ንብላ ዘለና ዓለም እቲ ዝኸፍአ መርኣያ ንባህርያዊ ኣፈጣጥራና ብምኽሓድ ኣህጉርና ናይዚ ግዳይ ንምግባር ዝግበር ዘሎ ጸቕጥን ሃነፍነፍን ሃይማኖታዊ መልክዕ ኣትሒዝካ ባህላዊ ክብርታት ንምድምሳስ ናይ ዘይተሰዓርነትን ምስራርን ቃልሲ ይካየድ ኣሎ። ብሓፈሻ ህዝባዊ ግንባር ፍጥር ምስ በለ ኣብተን ህላዌኡ ከረጋግጽ ዝሰገረን ዓመታት ብግብሪ ተወፋይነት፣ ተበጃውነት፣ ትብዓት፣ ርእሰ ምትእምማን ብምኹስኳስ ኣብ ቀጻሊ ህንጸት ሃገርን ሃገራውነትን ንምዕቃብ ክብርታት ዘንጸባርቑ ጉጅለታት ባህሊ ወዲቡ። ሃገር ኣብ ምህናጽ ከምኡውን ሃገር ኣብ ምምጻእ፣ ሃገር ኣብ ምውሓስ ተራ ጉጅለታት ባህሊ ብመትከል ሰሪሑሉ። ከም መቐጸልታ፣ ኣብ ትሕቲ ተሓጋጋዚ መኮንን ሓበሬታን ጎስጓስን ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ዝጥርነፋ ጉጅለታት ባህሊ እዝታት፣ ሓይልታት ሓበን ኣብ ቅያ ስጡም መስርዕ ዝብል ቴማ ዝተወደበ ሙዚቃ፣ ድራማ፣ ትልሂት፣ ምምራሕ መደብ፣ ስታንድኣፕ ኮሜዲ ዝሓቆፉ ውድድራት ተሰሪዑለን። እዚ ውድድር ዓመታዊ ክካየድ እኳ እንተነበሮ፣ ብምኽንያት ሕማም ኮሮና ምኽባር ልኡላውነት ክልተ ዓመት ኣቑጺሩ ድሕሪ ምጽናሕ ንኻልኣይ ግዜኡ ዝካየድ ዘሎ ውድድር እዩ። ዝኸበርኩምን ዝኸበርክንን፣ መኮንን ሓበሬታን ጎስጓስን ሚኒስትሪ ምክልኻል እዚ ዓመታዊ መደብ እዚ ክውድብ ከሎ፣ ስነ ጥበብ ብኹሉ መለክዒታቱ ንምውሓስ ብመንገዲ ውድድር ዕቑር ዓቕሚ ስነ ጥበባውያን ንምፍታሽ፣ ስነ ጥበባዊ ዓቕሚ ሃገርና ንምዕባይን ንምሕያልን ኣብ ከባቢናን ዓለምን ተወዳደርቲ ጥበብ ንምፍራይ ዝዓለመ መደብ እዩ። ካብዚ ብምብጋስ ንዕላማታት ተልእኾ ሓይልታት ምክልኻል ህዝብን መንግስትን ዘንጸባርቕ ባህላዊ ፍርያት ከቕርባ ኩለን ጉጅለታት ባህሊ እዝታት መምርሒ ተዋሂቡ። ኣብ ሙዚቃ ንኹለን ከም መገምገሚ ብቕዓት ድምፃውያን ብድሆ ትብል ደርፊ ኣብ ሜዳ ዝፈረየት ብስነ ጥበበኛ እስጢፋኖስ ኣብርሃን ዘማች ዝተደርፈት ተዓዲላተን። ኣብዘን 25 መዓልታት ናይ ምድላው ውድድር ግዜያት 10 መዓልቲ መስተዳለዋ ላዕለዋይ መማየት ኮሚቴ ኣብ በቦትአን ብምኻድ መሰናድኦን ተዓዚባ መእረምታ ብምሃብ ዘለወን ድኽመታት ወይ ጉድለታት ኣሪማ ድሕሪ 10 መዓልቲ ቀዳሞት ሰለስተ ኣብ ነፍሲ ወከፍ መወዳደሪ ዓውዲ ማለት ሙዚቃ፣ ድራማ፣ ትልሂት፣ ምምራሕ መደብ ስታንዳፕ ኮሜዲ ብሉጻት ንምርካብ ውድድር መምያ ኣካይዳ። ኣብ ነፍሲ ወከፍ ዝተገልጸ መወዳደሪ ዓውዲ ዝሓለፋ ሰለስተ ኣብ መዓስከር ሓይሊ ባሕሪ ደንጎሎ ብምውዳር ደረጃታት ዕዉታት ፈልዩ። ኣብዚ እዝታት ማእከል፣ ተወርዋሪ፣ ምብራቕ፣ ምዕራብ፣ ሓይሊ ባሕሪ ኤርትራ፣ ሓይሊ ኣየር፣ ሜካ 74፣ ማእከል ስልጠና ሓይልታት ምክልኻል ኤርትራ፣ ክፍለ ሰራዊት 84 ዝተሳተፍዎ ውድድራት 80 ሚእታዊት ካብ ሓይልታት ምክልኻልና ብሓደስቲ ተተካእቲ ወለዶ ተሃኒጾም እዮም ንውድድራቶም ቀሪቦም። ኣተሓሕዛ ሓይልታት ምክልኻል ብቦጦሎኒ፣ ብደረጃ ብርጌድ፣ ክፍለ ሰራዊት ዝካየድ ዘሎ ዘየዕርፍ ቀጻልነት ዘለዎ ጎስጓስ ብቑዕ መርኣያ ምትኽኻእ ኣብ ኩሉ ዝብል መትከል ብግብሪ ከም ዝተሰርሓሉ ክንዕዘብ ክኢልና። ኩሎም ዝተዓዘብናዮም ትሕዝቶታት መደባት ንዝተሓልፉ፣ ዝሕለፉ ዘለውን ጉዕዞ ታሪኽን ጅግንነትን ተበጃውነትን መስዋእትነትን ምውርራስ፣ ምዕቃብ ክብርታት ብንጹር ዘርእዩ፣ ዝገልጹን ብኤርትራውነትና ንኾርዓሉ ዘሐብኑ፣ ዘንብዑ፣ ዘተስፍዉ፣ ንሓይልታት ምክልኻልን ህዝብን ዝምጉሱ ብምዃኖም ኣብ ነፍሲ ወከፍ ድራማ ነቢዕና፣ ተሓቢንና፣ ኮሪዕና፣ ስዒቕና ኢና እሞ፣ ነዚ ስምዒት ዝቕስቅስ ምርኢት ተዓዚብኩም፣ ስምዒትኩም ምስ ስምዒትና ብዘወሃህደና ቅኒት ሕላገት ክብርታትና፣ ማለት ረቂቕ መንፈስ እምነትናን ብሓደ ከም እንጸላሎ ብእምነት ክገልጸልኩም እፈቱ። ካልእ ኣብዚ ውድድር ቅብኣ ንብርክት ዝበለ ዓመታት ተቋሪጹ ድሕሪ ምጽናሕ፣ ኣብ 2023 ኣገዳስነቱ ተራእዩ ተጀሚሩ ኣሎ። ቀሪቦም ዘለዉ ቅብኣታት ኣብ ሪያሊዝም ከምኡውን ኣብ ኣብስትራክት ዝተኮሩ ብሓደስቲ ስነ ጥበባውያን ዝፈረዩ ኮይኖም ንሓይልታት ምክልኻልና ዝገልጹ እዮም። ኣገዳስነት ቅብኣ ኣብ ምህናጽ ሃገር ብግቡእ ተገምጊሙ ብክለሰ ሓሳብ ንግብሪ ከም ዝዓቢ ክግበር ከኣ ክንገብር ኢና። ኩሎም ናይዚ ብምሉእ ዓውድታት ተወዳደርቲ እስታት፣ ዕዉታት ኣሃዱታት፣ ወልቀ ተሰለምቲ እንቋዕ ሓጎሰኩም እናበልኩ፣ ኣብ መዛዘሚ ብመሰረት ውጥንና ዝቕጽል መደብና፣ እዘን ናይ ሎሚ ኣብ ዝተፈላለየ ዓውዲ ዕዉታት ዝኾና ጉጅለታት ባህሊ ዑደት ናይ ሓይልታት ምክልኻል ናብ ህዝብን ሰራዊትን ክስርዓለን ሰናይ ፍቓድካ ክቡር ጀነራል ብኽብሪ ሓትትን ንላቦን። ኣብ መጠቓለሊ መደብና ዕዉት ኮይኑ ንኽዛዘም ኩልኹም ሓገዝኩም ዝምስገን ምቁል ኣበርክቶኹም ኣቀባብላን ዝገበርኩምልና ጀነራል ፊሊጶስ ወልደዮሃንስ፣ ሓለቓ ጠቕላላ ስታፍ ሓይልታት ምክልኻል ኤርትራ፣ ኣዛዚ ሓይሊ ባሕሪ ኤርትራ፣ ኩለን እዝታት፣ ኮሚሽን ባህልን ስፖርትን፣ ምምሕዳር ንኡስ ዞባ ጊንዳዕ፣ ምምሕዳር ከተማ ጊንዳዕ፣ ተሓጋጋዚ መጓዓዝያ፣ ሓለቓ ጠቕላላ ስታፍ ሓይልታት ምክልኻል ኤርትራ፣ ሓለፍቲ ጨናፍር መኮንን ሓበሬታን ጎስጓስን ሚኒስትሪ ምክልኻል ኤርትራ ኣዝየ የመስግን። ክብርን ሞገስን ንስውኣትና። ዓወት ንሓፋሽ። ዝኸበርኩም ሰማዕትና፣ ኣብ መወዳእታ ድማ ከምዚ ኣቐዲምና ዝሓበርናዮ ጀነራል ፊሊጶስ ወልደዮሃንስ፣ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ፣ ኣብቲ ኣጋጣሚ ተረኺቡ ነይሩ። ስለዚ ነቲ ኣጋጣሚ ዛዕባ ገይሩ እውን ሓጺር ለበዋ፣ ሓጺር ኣስተምህሮ፣ ስነ ጥበብ እንታይ እዩ፣ ንስነ ጥበበኛትና ኸ እንታይ እዮም ክገብሩ ዘለዎም ዝብልን ካልእን ናይ ለበዋ፣ ናይ ማዕዳ፣ ናይ ምኽሪ መልእኽቲ ኣመሓላሊፉ ነይሩ እሞ ናብኡ ከብለኩም። ንክቡር ጀነራል ፊሊጶስ ወልደዮሃንስ፣ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ፣ ብኽብሪ ይዕድም፣ ሓጺር ቃል ክህበና። ስነ ጥበበኛታት ወዲእኹሞ ዘረባ፣ እንታይ ክንብል ኢና ሕጂ? ዝኾነ ደሓን ክልተ ሰለስተ ቃላት ብርቢ ተበልና እውን ኣይከፍእን እዩ። እንታይ እዩ፣ ስነ ጥበበኛታትሲ ቦሶላ፣ ኮምፓስ፣ ሕጂ በዚ ዘበናዊ ኣጸዋውዓ ኸኣ GPS እዮም ዝበሃሉ። እዚ እንታይ ማለት እዩ? መርከበኛታት፣ ሰራዊት፣ እረ ኣብ ዘበናዊ ምዕባለስ ኣብዚ ዓበይቲ ከተማታት ኩሎም እቶም መካይን ዝውንኑ ብዘይ GPS ናብ ገዝኦም ኣይበጽሑን እዮም። እዞም መሳርሒታት እዚኣቶም ነዞም ዝበልናዮም ናብቲ ዝደልይዎ መኣዝን ከየብጽሑ። ከይተጋገዩ ንምብጻሕ ይሕግዝዎም ማለት እዩ። ሕብረተሰብ ናበየናይ መኣዝን እዩ ዝኸይድ ዘሎ ኸኣ ስነ ጥበበኛታት እዮም ዝመርሕዎ። ናብ ጸድፊ ክኸውን ይኽእል፣ ናብ ጎልጎል፣ ናብ ውድቀት ክኸውን ይኽእል፣ ናብ ዓወት፣ ናብ ራህዋ ክኸውን ይኽእል፣ ናብ ናይ ሓባር ረብሓ ክኸውን ይኽእል፣ ናብ ስስዐ። እቶም ስነ ጥበበኛታት ኣብ ውሽጢ እቲ ሕብረተሰብ ዝጻወትዎ ታራ፣ ዝሕዝዎ መኣዝን፣ ክብርታት ናይቶም ስነ ጥበበኛታት ነቲ ሕብረተሰብ ብመሰረቱ የቕንዖ። ናብዚ ዝበልክዎ መኣዝናት ክኸውን ይኽእል እዩ። ናበይ ይደልዩ ዘሎ እቲ ሕብረተሰብ? ካብዞም ጠቐስክዎም ናብ ሕማቕ ድዮም ናብ ጽቡቕ? ናብ ገሃነብ እሳት ድዩ ናብ መንግስተ ሰማይ? እቲ ሕብረተሰብ ናብ ድኽነት ድዩ ናብ ሃብቲ? ንጸገማትን ንሽግራትን በብውልቂ እናሃውተትና፣ ገሌና ናብ ባሕሪ፣ ገሌና ንስግረ ዶብ፣ ገሌና ኣብ ውሽጢ እቲ ሃገር እናተቓለስና፣ ብኸምኡ ድዩ ዝድለ ዘሎስ ወይስ ንናይ ሓባር ሽግር ብናይ ሓባር ቃልሲ፣ ንናይ ሓባር ጸገም ብናይ ሓባር መስዋእቲ ኢና ክንሰርሕ? ስነ ጥበበኛታት መሰረታውያን እዮም። ንድሕሪት ምልስ እንድሕር ኢልና፣ ኣብ ሱሳታት ኣብ ውሽጢ እቲ ሕምብርቲ ናይ ጸላኢ ኮይኖም፣ እቶም ናትና ስነ ጥበበኛታት ዘዚምዎ ዝነበሩ ዜማታት፣ ደርፍታት፣ ድራማታት እንታይ እዩ ዝኹስኩስ ነይሩ? ነቲ ናይ ሱሳታትን ናይ ሰብዓታትን መንእሰይ ከመይ ገይሩ ኣማእዚንዎ፣ ኣማእዚኖሞ? እቶም ቀዳሞት ስነ ጥበበኛታት ኩላህና ንርድኦ ኢና። ኣብ ግዜ ሰውራ ስነ ጥበበኛታትና እንታይ ተራ ነይርዎም? ሞራል ናይቲ ሕብረተሰብ ክብ ንምባል፣ ሞራሉ ብፕሮፓጋንዳ ናይ ጸላኢ ከይወድቕ፣ ከይሰዓር ምእንቲ፣ ከይጃጁ ምእንቲ፣ እቲ ሰራዊትና በቲ ግዜያዊ ጸገማት፣ በቲ ሽግራት ተሳቕዩ ከይቁንቁን እንታይ ሞራል፣ እንታይ ስንቅዎ ነይሮም? ሪቻርጀርስ እዮም። ሞራል ውትፍሉ ነይሮም። ድሕሪ ናጽነት እውን ክሳብ መወዳእታ እዋናት ስነ ጥበበኛታትና እንታይ ኣንፈት ሒዙ ክጓዓዙ ኣለዉ፣ ንመንእሰያትና ከመይ ገይሮም የማእዝንዎ ኣለዉ፣ ኩላህና ንርድኦ ኢና። ስለዚ ስነ ጥበብ ከምቲ ቀዲመ ዝበልክዎ ናብቲ እቲ ሕብረተሰብ ዝደልዮ መኣዝን ንሳቶም እዮም ዘቕንዕዎ። እንተ ደኣ ስነ ጥበበኛታትና ፈተውቲ ነብሶም ኮይኖም፣ እቲ ድኹስኩስ ኣሰሮም ዝኽተል መንእሰይ ፈታው ነብሱ፣ ንሃገር ዘይፈቱ፣ ነብሰይ ጥዓመኒ ጥራይ ዝብል መንእሰይ ክኹስኮስ ይኽእል እዩ። ስለዚ ጥበበኛ ሓደገኛ ክኸውን ይኽእል እዩ፣ ስነ ጥበብ ኣልማዒ ክኸውን ይኽእል እዩ። መብዝሕትኡ ከምቲ ኣቐዲመ ዝጠቐስክዎ፣ ብዙሕ ክእረም ዘለዎ ነገራት እኳ እንተሎ፣ ስነ ጥበበኛታት ናይዛ ሃገር፣ እዛ ሃገር እዚኣ ሕጂ ንኽትህሉ ምናልባት እጃም ኣንበሳ ካብ ዝነበሮም ክፋል ናይቲ ሕብረተሰብ እንተበልና ካብ ሓቂ ዝረሓቐ ኣይኮነን። እቲ ካልእ እንታይ እዩ? እቶም ስነ ጥበበኛታት ካበይ እዮም ዝመሃሩ ዝብል ሕቶ ክምለስ ዘለዎ መሰረታዊ ነገር እዩ። ሓደ ካብቲ ኣቐድም ኣቢለ ካብቲ ንኣሽቱ ንኣሽቱ ሃጓፋት ናይ ስነ ጥበበኛታት ስለ ዝኾነ፣ ስነ ጥበበኛታት ካብ ታሪኽ፣ ካብ ቦታ ታሪኽ እዮም ዝመሃሩ። ስነ ጥበበኛታት ካብ ቦታ ታሪኽ እዮም ዝመሃሩ እንድሕር ንብል ኣሊና ኮይንና፣ ኣስመራ ቦታ ታሪኽ ኣይኮነን። ቦታ ታሪኽ እቶም ርሑቓት ገጠራት፣ እቶም ኣኻውሕ፣ እቶም ጫካታት፣ እቶም ዕጨ ገረብ፣ እቶም ኣትማንን ዕንቅርቢትን ዘለዎም ከባቢታት ንሶም እዮም። ስነ ጥበበኛ ከኣ ናይ ብሓቂ ስነ ጥበበኛ ክኸውን ዘለዎ ምስቲ ዕንቅርቢትን ተመን ደቂሱ ክሓድር ኣለዎ፣ ምስቶም ኣኻውሕ። ስለምንታይ? እቶም ስዉኣትና ነቲ ታሪኽ ሒዞሞ ኣብኡ እዮም ተሰዊኦም ዘለዉ፣ ኣብኡ እዮም ተቐቢሮም ዘለዉ። ኣብ ከተማ ኾንካ ታሪኽ ናይ ሓደ ሕብረተሰብ፣ ጅግንነት ናይቲ ሕብረተሰብ፣ እቶም ጀጋኑናትና ዝወደቕዎ ቦታ ክትረኽብዎ፣ ክትድህስስዎ ኣይትኽእሉን ኢኹም። ኣብ መጽሓፍ ኣንቢብካ ወይ እውን ኣነ ስለ ዝሓከኹኹም፣ ሓደ ኣብ ሳሕል ዝነበረ ተጋዳላይ ስለ ዝሓከየኩም ክትቀስምዎ ኣይትኽእሉን ኢኹም። ሓንቲ ኣብነት ክነግረኩም፣ ኣብ ዝሓለፈ ቅንያት፣ ኣብዚ ክልተ ሰለስተ ዓመት ማለት እዩ፣ ሒዝናዮም ዘለና መንእሰያት ኣለዉ። ኣብ ዩኒቨርሲቲ ተማሂሮም ኣብ ኣገልግሎት ዘለዉ ሓደ 20 30 ዝኾኑ ማለት እዩ። እዚኣቶም ኣብ ነፍሲ ወከፍ ናይ ምዝዛም ትምህርቶም ኣብ ከባቢ ኣስመራ ዝነበረ ድፋዓትና ካብቶም ገዳይም ተጋደልቲ እናገለጹሎም፣ ኣምባደርሆን ከባቢኡን፣ ኣብ ዓዲ ያዕቆብ፣ ኣብ ዒላ በርዕድ፣ ከምኡ እውን እቲ ኣርባዕተ ግዜ ከቢድ መስዋእቲ ዝኸፈልናሉ ግንባር ጎንፈሎም ኣብ 75፣ ኣብ 76 ንናቕፋ ክሓልፍ፣ እንደገና ኣብ እዋን ምዝላቕ ንሓደ ወርሒ ተረባረብናሉ፣ ድሕሪ ናደው ዝሓዝናሉ ክፍለ ሰራዊት 52 ዓሪዳትሉ ዝነበረት ናይ መዝሓሊት ቦታታት፣ ከምኡ እውን እቲ ንሕና ተኸላኸልናሉ ኣብ ቆጋይ፣ ከምኡ እናበልና እናገለጽና ኣብ ናቕፋ ኣብጺሕና፣ ኣብቲ ድፍዓት ክልተ ሰለስተ መዓልቲ ከም ዝድቅሱ እናገበርና፣ ብኡ ኣቢሎም ብመዓሚዶ ኣቢሎም ናብ ሓይሊ ባሕሪ ወሪዶም፣ ኣብ ዳህላክ ሓደ ለይቲ ሓዲሮም ምስቶም ኣብኡ ዘለዉ ናይ መጋርያ ዕላላት እናገበሩ፣ ኣብ መወዳእታ ከኣ ናይ 77 ናይ መስመር ባጽዕ ካብ ማያጣር ክሳብ ሰሊና ናይ ፈንቅል እናገለጽና እናመሃርና ኣስመራ ምስ ኣብጻሕናዮም ድሕሪ ሓደ ክልተ መዓልቲ ናይ ሪፍሌክሽን ኣኼባታት ምስ ገበርናሎም ንብዓቶም እናወረደ እዮም ነቲ ኩነታት ዝገልጹ። ብኩሎም እዮም ዝበኽዩ። ተማሂርና እንዲና፣ እዛ ናቕፋስ ቤት ትምህርቲ ካድር በጺሕና እንዲና። ብካልእ ስራሕ እውን ከይድናያ ነርና፣ ግን ነቲ ታሪኽ ኣብቲ ድፋዕ ወሲዱ ነቲ መቓብር፣ ነቲ ኣዕጽምቲ፣ ነቲ ጫማታት፣ ነቲ ስኮጆ እናረኣየ ዝመሃረና ሰብ ስለ ዘይነበረ እቲ ታሪኽ ኣየስተማቐርናዮን። ሕጂ ግን ኣስተማቒርናዮ ኣለና። ቃል ከኣ ንኣቱ እናበሉ እናበኸዩ እዮም ዝዛረቡ ኩሎም። ስለዚ ስነ ጥበበኛ ኣብኡ እዩ ክኸይድ ዘለዎ፣ ኣብኡ እዩ ክሓድር ዘለዎ። ኣብ ኩሉ ከባቢታት ኣብ ኤርትራ ስውኣትና ዘይወደቑሉ ቦታታት የለን። ስለዚ ናይ ብሓቂ እቲ ሒዝኩሞ ዘለኹም መስመር ዕዉት ክኸውን፣ ኣድማዒ ክኸውን፣ ንበዚ መጻኢ ወለዶና ክምህር ካብ ኪንደር ጀሚርካ ንታሕቲ ኣብ ከብዱን ኣብ ደሙን ስለ ዘየእተናሉ እዩ፣ ስለ ዘየስረጽናሉ እዩ። ስለዚ ብዝተኻእለ መጠን ከምኡ እናገበርና ነቶም መንእሰያትና መጀመርያ ንስኻትኩም፣ ብድሕሪኡ ከኣ እቶም መንእሰያትና ከምኡ ጌርና ክንኩስኩስ ከለና ነቲ ታሪኽ ብግቡእ ኣስተማቒርናዮ ክንምህረሉ፣ ነብስና በሲልና ንሰባት ከኣ ክንምህረሉ ንኽእል። ሕጂ ትሪእዎ ኣለኹም፣ እቶም ዓበይቲ ተጋደልቲ ንግሆ ንግሆ ጸጺርናዮም ናብ መቓብር ሓርበኛታት ንኸይድ ኣለና። እቲ ታሪኽ ከኣ ክቕበር ኣሎ ምስኣቶም። ስለዚ ኣስመራ ኩሉ ግዜ እንታይ እዩ ዝበሃል? ዓበይቲ ከተማታትሲ መቓብር ናይ ሰራዊትን ናይ መንእሰያትን እዩ ዝበሃል። ሰራዊትን መንእሰይን ኩሉ ግዜ ኣብ ጎቦታት እዩ ክኸይድ ዘለዎ፣ እቲ ታሪኽ ኣብኡ ስለ ዘሎ። ስለዚ እቲ ሒዝኩሞ ዘለኹም መኣዝን መስመር ጽቡቕ እዩ። ጽቡቕ እዩ ጥራሕ ግን ኣኻሊ ኣይኮነን። ዓሚ ጽቡቕ ነይርኩም፣ ለብዘበን ከኣ ፈተና ጌርኩም ጽቡቕ እንድሕር ወሲድኩም ሕማቓት ኣለኹም ማለት እዩ። ትደግሙ ንዑ ኢኻ ትደግም ዘለኻ፣ ጋማን ኢኻ ትብል ዘለኻ። ኣብ ሳዋ ጋማኒ ተኹስን እንድሕር ተማሂርካ ለብዘበን ዓመታ ንዓ እንድሕር ደጊምካያ፣ ድሕሪኣ ንዓኣ ተንክኻ ዋላ 100 ፐርሰንት ድርመራ ኣምጽእ ሕማቕ ኣለኻ ማለት እዩ። ኣብቲ ካልኣይ ግዜ ሲ እንታይ ክትመጽእ ኣለካ? ኮምፓስ ክትፈልጥ ኣለካ፣ ካርታ ክትፈልጥ ኣለካ ማለት እዩ። ንዓመት ኣብ ትምህርቲ ክትኣቱ ከለኻ ኸ GPS፣ GIS ማለት እዩ። ስለዚ ኩሉ ግዜ እንድሕሪ ጽቡቕ ጽቡቕ ጥራይ ወሲድካ ሕማቕ ኣለኻ ማለት እዩ። ለብዘበን ጽቡቕ እንድሕር ኣለኻ ንዓመታ ከኣ ንኡድ ክትወስድ ኣለኻ። እታ ድሕሪኣ ዘላ ከኣኒ ኤክሰለንት ወይ ክትወስድ ኣለካ። ድሕሪኣ ኸ ፐርፈክት ክትመጽእ ኣለካ። 99.9.00 ማለት እዩ። ስለዚ ናይ ስነ ጥበበኛታት ተራ ኣገዳስነት ኣዝዩ ልዑል ኣብ ምምእዛን ናይቲ ሕብረተሰብ ናብ ጸድፊ ወይ ከኣ ናብ ዓወት፣ ንህላወ ናይ ሓደ ሕብረተሰብ ወይ ከኣ ንውድቀት ምዃኑ ምርዳእ ኣገዳሲ እዩ። ክትምነ ትኽእል ኢኻ። ብዛዕባ መጻኢ ናይ ሓደ ሕብረተሰብ ኣናላይዝ ክትገብር ትኽእል ኢኻ። ኣብቲ ስነ ጥበበኛታት ዘፍርይዎ ፍርያት ተመርኲስካሲ ናበይ ገጻ እያ እታ ሃገር ክትዕወት ድያ ክትወድቕሲ ፕሪዲክት ክትገብር ትኽእል ኢኻ። ኣብ ድሮ ሻድሻይ ወራር እዚ ኩሉ ዳንኬራ ክውቃዕ ከሎ ህዝባዊ ግንባር ጠፊኦም እዮም ኣብ ዝበሃለሉ እዋናት ሓደ ተመራማሪ ጥራይ ህዝባዊ ግንባር ክስዕሩ እዮም ኢሉ። ሓደ ከመይ ጌርካ ኢሎሞ? ናይ ስነ ጥበበኛታት ደርጊ ንሙዚቃ ንድራማ ንላዕሊ ወንጪፍዎ ኢልዎም። ግን ነቲ ምሁር ኣካል ጥራሕ ዘስምዕ እምበር ንሙሉእ ሕብረተሰብ ናይ ኢትዮጵያ ዝውክል ኣይኮነን ጥራይ ዘይኮነሲ ናብ ምቾት ዝጠመተ እዩ እቲ ደርጊ ማዕቢልዎ ዘሎ ኢልዎም። ህዝባዊ ግንባር ዝተወሰነ ናይ ስነ ጥበብ ምዕባለ ኣምፂኦም ኣለዉ። ግን ንሸቃላይ፣ ንቆልዓ፣ ንሸቃላይ፣ ንሓረስታይ፣ ንጓል ኣንስተይቲ፣ ንወዲ ተባዕታይ፣ ንከተማን ንገጠርን ብሓደ ቃና፣ ከምዚ ብድሆ ዝብሎ ዝነበረ ማለት እዩ። ብሓደ ቃና ንሙሉእ ሕብረተሰብ ብዝጥርፍ እሞ ኸዓ ናብ ኲናትን ሃገራውነትን ርእሲ ኲናት ዝገበረ ባህሊ ስለ ዘበሩ መወዳእታ ህዝባዊ ግንባር እዮም ክስዕሩ ኢሎም። ሻድሻይ ወራር ጥራይ ዘይኮነስ ናጽነት ከምጽኦም ኢሉ ሓደ ጥራይ መስኪሩ። ስለዚ ከምዚ ጌርካ እውን ክትትንትኖ ትኽእል ኢኻ ንስነ ጥበብ ማለት እዩ። ከምዚ ጌርካ ናበይ እንታይ እዩ መኣዝንካ እንታይ እዩ መጻኢኻ ክትትንትን ትኽእል ኢኻ። ስለዚ ቀሊል ነገር ኣይኮነን እቲ ስነ ጥበብ። ከምቲ ዝበልናዮ ንህላወ ናይ ሓደ ሃገር ንጅግንነት ናይ ሓደ ህዝቢ መኣዝን ዘትሕዝ ንሱ እዩ። ሕጂ ነዞም መንእሰያትና ዘተኮረ ናብ ኪንደርጋርደን ዘተኮረ ናብ መዋእለ ህፃናት ናብ ካልኣይ ክፍሊ ናብ ሳልሳይ ክፍሊ ናብ ራብዓይ ክፍሊ ክሳብ ሻድሻይ ክፍሊ ሻውዓይ ክፍሊ እቲ ዝኹስኩስሉ ዓመታት ንሱ ስለ ዝኾነ ናብኡ ዘተኮረ ኣውራ ከዓ እቶም ሰልጠነኛታት ብዙሕ ክትገብሩ ትኽእሉ ኢኹም። ኣሳእል ከተቕርቡ ትኽእሉ ኢኹም። ናይ ብረታዊ ቃልሲ ኣሎ ደቂ ኣንስትዮ ላይፍ ምሽ ስቕ ኢልካ ከምዚ ዝኾነ ኩሉ ስእልታትና ኣሎ። ንዕኡ እናምፃና ናብ ቆለውዕ ናብ መንእሰያት ዘተኮረ እውን ክንገብር ንኽእል ኢና። ንምንታይ? ምእንቲ ህላወ ናይቲ ሃገር፣ ምእንቲ ቀጻልነት ናይዚ ህዝቢ፣ ምእንቲ ረብሓ ናይዚ ህዝቢ። ስለዚ እንታይ እዩ እቲ ቀንዲ ሕመረቱ? እቲ ክብርታት ናይቲ ሕብረተሰብ ሓደ ሓደ እዋናት እናተባሕጎጎ ክኸይድ ከሎ፣ እቲ ባህሊ ናይቲ ሕብረተሰብ፣ ባህሊ እውን ኣይንፈልጥን ኢና። ባህሊ ናይቲ ሕብረተሰብ እውን ብዕምቆት ፈልጦ ኢልና ክንዛረብ ኣይንኽእልን ኢና። ዋላ ሃገራውነት ሃልዩ እኳ ጽባሕ ንግሆ ንኤርትራ ባሕራን መሬታን ድሕሪ ብጭብጢ ዘይትፈልጥ ኮንካ፣ ንኹሉ እቲ ባህልታት ናይቲ ሕብረተሰብ ዘይትፈልጥ ኮንካ፣ ሃገራዊ ጥራሕ ምዃን ኣኻሊ ኣይኮነን። እዚ ሕጂ ዘሎ ወለዶ ንኣብነት ካርታታት ኤርትራ ብደቂቕ ይፈልጥ፣ ባሕሪ ኤርትራ ኣበይ ደቡ ኩሉ ዝፈልጥ ይኽእል እቲ ዓቢ ሰብ። ግን እዚ ዓቢ ሰብ ምሳኹም ዝነብር ኣይኮነን። ጽባሕ ንግሆ ከምቲ ዓንተው ዝበልናዮ እናተሰወአ እናሓለፍና ንኸይድ ስለ ዘለና እቶም ዓበይቲ፣ እቶም ንኣሽቱ እንታይ ኢሎም ክማጎቱ ከም ዝኽእሉ፣ ዓለም እዛ ቀይሕ ባሕሪ እዛ እትሪእዋ ቀይሕ ባሕሪ እያ፣ ናይ ነገር እያ እዚኣ ኩላ። እዚ ናይ ቀይሕ ባሕሪ ነገር ከኣኒ እናቐጸለ፣ እናቐጸለ፣ እናቐጸለ ዝኸይድ እምበር ዝድቅስ እውን ኣይኮነን። ንምንታይ ባሕሪ ቻይና ምስ ምዕባይ ናይ ቻይና እቲ ብቲ ዘሎ ከባቢታት እናተሓጽረ ዝመጸሉ እዋናት እዚኣ እያ እዛ ቀይሕ ባሕሪ ንምሉእ ዓለም ተራኽብ። ስለዚ ክንፈልጥ ሲ ክንክእል ኣለና፣ ታሪኽና ሲ ክንፈልጦ ክንክእል ኣለና። ብደቂቕ ብደቂቕ ምድራፍ ጥራሕ ኣይኮነን፣ ገለ ጥራሕ ኣይኮነን። እቲ ታሪኽን እቲ ጂኦግራፍን እውን ምስኡ ዝኸይድ እዩ፣ ምስቲ ስነ ጥበብ ዝኸይድ እዩ። ካብኡ ዝፍለ ስለ ዘይኮነ፣ እቶም ስነ ጥበበኛታትና ካብዚ ዘለኹሞ ንላዕሊ ክትከዱ፣ ዝያዳ ንመንእሰያትና ክትምህሩልና፣ ባህልን ልምድን ናይቲ ሕብረተሰብ፣ ክብርታት ናይቲ ሕብረተሰብ፣ ኣውራ ከኣ እቲ ክብርታት ናይ ሰውራ ናይቲ ተጋዳላይ እናሓለኹም ክትከዱ ላበወኩም። የቐንየለይ። ጎብለል ጉጅለታት ባህሊ ዋልታ ኣዋርድ 2023 ኮይና ዝተዓወተት ጉጅለ ባህሊ ኣውኳን ሓይሊ ባሕሪ ኤርትራ እያ። እንኳዕ ሓጎሰኩም፣ እንኳዕ ናብዚ ዓወት እዚ ኣጎናጸፈኩም እንዳበልና፣ ካልኣይ ክፋል እዚ ትሕዝቶ እዚ ኣብ ዝቕጽል መደብና ሒዝናልኩም ክንቀርብ ኢና። ኣዳላዊ እዚ መደብ ዮሃንስ ጉልበቴ። ርሑስ ቅንያት ሓድሽ ዓመት እንዳበልኩ ይፋነወኩም።